ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 12 መጋቢት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ከተማ ከረን ዕቃበ ቱሪዝማዊ ጸጋታት ዝምልከት ኣስተምህሮታት ተዋሂቡ። ኣብ ዞባ ማእከል ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ዘምጽኣ ደቂ ኣንስትዮ ተሸሊመን። ባይቶ ወከልቲ ህዝቢ ቻይና ኣብ ዕምሪ ፕሬዚደንት ንዝጸንሐ ገደብ ኣልዒልዎ። ኣብ ዞባ ሲናይ ብዝተወልዐ ግጭት ብውሕዱ 18 ሰባት ተቐቲሎም። ቱርኪ ኣብ ሶርያ ተካይዶ ዘላ ወተሃደራዊ ወፍሪ ምምዝባል ኣሽሓት ነበርቲ ኣኸቲሉ። ጨንፈር መጽናዕትን ምክትታል ጸጋታትን ቱሪዝም ዞባ ዓንሰባ ንተምሃሮ ካልኣይ ደረጃ ከተማ ከረን ንዕቃበ ቱሪዝማዊ ጸጋታት ዝምልከት ኣስተምህሮታት ወዲቡ። እቲ ኣስተምህሮ ንቕሓት ኣፍልጦን ተምሃሮ ኣብ ቱሪዝማዊ ጸጋታት ብምዕባይ ኣብ ዕቃበ መሪሕ ተራ ክጻወቱ፣ ከምኡውን ኣብ ላዕለዋይ ደረጃ ትምህርቲ ከም ዓውዲ ክመርጽዎን ኣብ ባይታ ክሰርሕሉን ዝዓለመ እዩ። ምዕቃብን ምክንኻንን ጸጋታት ቱሪዝም ንሓደ ኣካል ጥራይ ዘይግደፍ ሓላፍነት መላእ ሕብረተሰብ ምዃኑ ዝጠቐሰ ሓላፊ ጨንፈር ኣቶ ፍስሃ ሃብተ፣ ብደረጃ ሃገር ቱሪዝማዊ ኣገዳስነት ዘለዎ ኣሽሓት ቦታታት ከም ዘሎ ብምሕባር፣ ንቆሓይቶ፣ መጠራ፣ ከስከሰ፣ በለው ከለው፣ ቡያ፣ ኣዱሊስ፣ ሰምበል፣ ማይ ተመናይን ማይ ጩኸትን ከም ኣብነት ብምጥቃስ ሓቒፈንኦ ዘለዋ ቅርስታትን ኣገዳስነቱን ዝምልከት መብርሂ ሂቡ። ኤርትራ ኣብ ርእሲ እቲ ኣብ ገማግም ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ፣ ምቹእ ክሊማ፣ ሃብታም ተፈጥሮኣውን ስነ ህይወታውን ብዙሕነት፣ ከምኡውን ጥንታዊ ታሪኻዊ ኣሰራት ሃብታም ምዃና ብኣብነት ኣሰንዩ ዝገለጸ ኣቶ ፍስሃ፣ ኣብ ጥንታዊት ወደብ ኣዱሊስ ዝካየድ ዘሎ ኩዕታን ዝርከብ ዘሎ ቅርስታትን፣ ከምኡውን ኣብ ቡያ ዝተረኽበ ጥንታዊ ኣስከሬን ናይዚ ዘረጋግጽ ምዃኑ ኣረዲኡ። ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ ኣብ መወዳእታ፣ ጥንታውያን ህንጻታት ከተማ ኣስመራ ኣብ ዓለማዊ መዝገብ ውርሻታት ምምዝጋቦም ዓቢ ረብሓ እኳ እንተለዎ፣ ማዕረ ማዕሪኡ ኣብ ህዝቢ ረዚን ሓላፍነት ከም ዘሰክምና ብምሕባር፣ ዘለውና ጥንታውያን ኣሰራት ክሳብ ተመሳሳሊ ዕድላት ዝረኽቡ ሓያል ምክትታልን ምቁጽጻርን ዝምልከቶም ኣካላትን ዜጋታትን ከም ዘድሊ ኣስሚሩሉ። ሃሳይ ልምድታትን ድሑር ኣተሓሳስባታትን ብንቕሓት ኣብ ዝምከተሉ ዘሎ እዋን፣ ደቂ ኣንስትዮ ተሳታፍነተን ኣብ ትምህርቲ ክዕዘን ተወዳደርቲ ብምዃን ክሳብ ዝለዓለ ደረጃ ክበጽሓን ጻዕርታተን ከሐይላ ኣብ ሳዋ ኣብ ዝተኻየደ ሴሚናር መዘኻኸሪ ቀሪቡ። ሓላፊት ፖለቲካውን ውድባውን ጉዳያት ሃማደኤ ሜጀር ትዕበ ክንድያ፣ ኣብቲ ብምኽንያት ኣህጉራዊ መዓልቲ ደቂ ኣንስትዮ ዝሃበቶ ንተራ ኩለመዳያዊ ተሳትፎ ደቂ ኣንስትዮ ኣብ መደባት ልምዓት ዝምልከት ሴሚናር፣ ሳላቲ ብመንግስትን ህዝብን ዝካየድ ዘሎ ጻዕርታት ተሳትፎ ደቂ ኣንስትዮ ኣብ መኣዲ ትምህርቲ፣ ስራሕ፣ ፖለቲካዊ ስልጣን፣ ከምኡውን ልምዓታዊ ንጥፈታት ዘተባብዕ ግን ከኣ ዘየዛኒ ለውጥታት የርኢ ከም ዘሎ ጠቒሳ፣ ናብቲ ዝድለ ሸቶ ንምብጻሕ ብዝለዓለ ክድፍኣሉ ኣዘኻኺራ። መንግስቲ ኤርትራ ንኣበርክቶን መሰላትን ደቂ ኣንስትዮ ብግቡእ ብምግንዛብ ኣብ ኩሉ ጽላታት ብማዕረ ዝሳተፋሉ ሰፊሕ ባይታ ፈጢሩ ከም ዘሎ ዝሓበረት ሜጀር ትዕበ፣ ንምዕዛዙን ንምውሓሱን ብደረጃ ትካልን ውልቅን ብዕቱብ ክስርሓሉ ብምጽዋዕ፣ ኣብ ገለ ናይ ስራሕ ቦታታት ዝዋደድ ዘሎ መውዓለ ህጻናት ንተሳትፎን ኣበርክቶንን ዘተባብዕ ስለ ዝኾነ ብሰፊሑ ክሰዓብ ተላብያ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ምሕያል ዓቕምታት ደቂ ኣንስትዮ ንነፍሲ ወከፍ ኣካል ሕብረተሰብ ከም ዝምልከት ጠቒሱ፣ ደቂ ኣንስትዮ ንዝጸንሐ ኣተሓሳስባታት ንምቕያር ብግብራዊ ስራሕን ትርጉምን ትምህርትን ክስጉማን ኣብነታውያን ክኾናን ብምሕባር፣ ናይ ኩሉ ከም ዘድሊ ኣስሚሩ። ብምኽንያት ኣህጉራዊ መዓልቲ ደቂ ኣንስትዮ ካብ 6 ክሳብ 8 መጋቢት ኣብ ሳዋ ዝተኻየደ መደብ ብዝተፈላለየ ስነ ጥበባውን ስፖርታውን መሰናድኦታት ዝተሰነየ ምንባሩ ወኪል ኤረና ሓቢሩ። ጨንፈር ሃማደኤ ዞባ ማእከል ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2016/17 ልዑል ነጥቢ ንዘምጽኣ 570 ተምሃሮ ኣተባቢዑ። ካብተን ንሽልማት ዝበቕዓ ተምሃሮ፣ እተን 37 ተምሃሮ ካብ 96 ክሳብ 99.2 ሚእታዊት ነጥቢ ዘመዝገባ እየን። በብከባቢኡ ኣብ ዝተኻየደ ስነ ስርዓት፣ ወከልቲ ሃማደኤ ኣብ ዘስምዖ ቃል፣ ሃማደኤ ኣብ ርእሲ እቲ ቁጠባውን ሞያዊ ዓቕምን ብቕዓት ደቂ ኣንስትዮ ንምዕባይ ዘካየዶ ጻዕሪ፣ ተሳታፍነትን ተወዳደርትነትን ደቂ ኣንስትዮ ኣብ ኣካዳሚያዊ ክብ ንምባሉን ከም ዝሰርሕ ጠቒሰን፣ ምሽላም ኣብነታውያን ተምሃሮ ድማ ናይዚ ኣብነት ምዃኑ ገሊጸን። ኣመሓደርቲ ንኡስ ዞባታት ብወገኖም፣ እተን ተምሃሮ ረኺበንኦ ዘለዋ ነጥቢ ከም መንጠሪ ባይታ ተጠቒመን፣ ርእሰን ተኣማንነት ብምዕባይ ኣብ ዝቕጽል ጉዕዞ ትምህርቲ ብዝለዓለ ደረጃ ተወዳዳርነትን ብሉጻት ኮይነን ጻዕረን ከሐይላ ኣዘኻኺሮም። እዚ ከምዚ ኢሉ እንከሎ፣ ጨንፈር ሃማደኤ ኣብ ህግደፍ ዞባ ማእከል ኣብ ምምሕዳር ከባቢ መርሓኖ ኣብ መደባት ልምዓት ተዋፊሮም ንዝርከቡ ኣባላት ሓይልታት ምክልኻል ናይ ምዝንጋዕ መደብ ወዲበን። ምሕያል ብቕዓት ትምህርትን ምብራኽ ተሳታፍነት ኣብ መኣዲ ትምህርትን ንሓደ ኣካል ዝግደፍ ሓላፍነት ስለ ዘይኮነ፣ ሕብረተሰብን ኩሉ መንግስትን ሓባራዊ ማሕበራትን ተረኦም ከዕዝዙ ከም ዝግባእ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ገሊጹ። ገስጋስ ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ርክብ ኣቶ ካሕሳይ ኣብ ኩሉ መዳያት ምዕሩይነት ዘረጋግጽ ትምህርቲ ስለ ዝኾነ ደቂ ኣንስትዮ ብፍላይ ተራሕዩ ንዘሎ ዕድላት ብግቡእ ንኽጥቀማሉ ዝተዋሃደ ጻዕርታት ክካየድ ኣዘኻኺሩ። ሓላፊ ኣብያተ ትምህርቲ ንኡስ ዞባ ሻምብቆ መምህር ተስፋንኬል ኣርኣያ ኣብ ዘቕረቦ ጸብጻብ ካብ መዋእለ ህጻናት ክሳብ ካልኣይ ደረጃ 27 ኣብያተ ትምህርቲ እኳ እንተለዋ ብድምር ልዕሊ 9000 ተምሃሮ ጥራይ ኣብ መኣዲ ትምህርቲ ከም ዘሎ ብምጥቃስ እቲ ኣሃዝ ምስ ብዝሒ ህዝብን ቁጽሪ ትካላት ትምህርትን ክነጻጸር እንከሎ ትሑት ስለ ዝኾነ ክብ ንምባሉን ቀጻልነቱ ንምውሓስን ውሁድ ጎስጓሳት ክካየድ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር ኢብራሂም ዓሊ ኢብራሂም ብወገኑ ተሳታፍነት ብቕዓትን ትምህርቲ ንምርግጋጽ ግብራዊ ትምህርትን ኣገልግሎት ሓበሬታ ቴክኖሎጂ ንምትእትታው ይስርሓሉ ከም ዘሎ ብምሕባር ኣብያተ ትምህርቲ ጻዕርታተን ከሐይላ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኮባባ ድማ ብዘይ ትምህርቲ ዝጭበጥ ምዕባለ ስለ ዘየለ ነቲ ዘሎ ኩነታት ንምምሕያሽ ምምሕዳር ዞባ ኣበርቲዑ ከም ዝሰርሕ ኣረጋጊጹ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ባይቶ ወከልቲ ህዝቢ ቻይና ከም ፕሬዚደንት ናይታ ሃገር ኮይኑ ከገልግል ብባይቶ ናይታ ሃገር ዝተመርጸ መራሒ ንኽልተ ነናይ 5 ዓመት እብረ ጥራይ ኣብ ስልጣን ክጸንሕ ንዘፍቅድ ዝነበረ ቅዋም ብ11 መጋቢት ኣብ ዝወዓሎ መጋባእያ ነቲ ገደብ ከም ዘልዓሎ ተቓሊሑ። ዴሳዊ ሰልፊ ቻይና እቲ ኣብ ሕገ መንግስቲ ናይታ ሃገር ክትግበር ዝተወሰነ ለውጢ ኣብ ዝሓለፈ ወርሒ ኣብ ዘካየዶ ኣኼባ ድሕሪ ምግላጹ እዩ ባይቶ ወከልቲ ህዝቢ ብልዑል ድምጺ ኣጽዲቕዎ ዘሎ። ብዘይካዚ ናይ ፕሬዚደንት ሺ ጂንፒንግ ፖለቲካዊ ክልሰ ሓሳብ ኣብ ሕገ መንግስቲ ቻይና ክሰፍር እቲ ባይቶ ወሲኑ ኣሎ። በዚ ዝተኻየደ ለውጢ ፕሬዚደንት ሺ ጂንፒንግ ንዘይተወሰነ ዓመታት ከም መራሒ ናይታ ሃገር ኮይኑ ከገልግል እዩ። ቻይና ክትክተሎ ዝጸንሐት ፖለቲካውን ቁጠባውን ፖሊሲ ኣብ ምምሕያሽ መነባብሮ ዜጋታት፣ ምምዕባል ቁጠባውን ንግዳውን ሽርክነት ምስ ካልኦት ሃገራት፣ ከምኡውን ምድልዳል ወተሃደራውን ፖለቲካውን ዓቕሚ ቻይና ልዑል ዝላ ከተመዝግብ ከም ዝሓገዘ እዩ ዝግለጽ። መንግስቲ ቻይና ምውጻእ ብቢልዮናት ዝቑጸሩ ዜጋታት ካብ መስመር ድኽነት ከም ቀንዲ ዕላማ ሒዙ ክሰርሓሉ ምጽንሑን ልዑል ዓወታት ከም እተጎናጸፈሉን ይግለጽ። ብ10 መጋቢት ኣብ ዞባ ሲናይ ኣብ መንጎ ሰራዊት ግብጽን ሽበራውያን ዕጡቓትን ብዝተወልዐ ግጭት ካብ ክልቲኦም ወገናት ብውሕዱ 18 ሰባት ከም እተቐትሉ ማዕከናት ዜና ኣቃሊሐን። እቲ ግጭት ነቶም ዕጡቓት ንምድምሳስ ስርሒት ኣብ ዘካየድሉ ዝነበረ እዋን ከም ዝሰዓበ ዝሓበሩ ኣዘዝቲ ሰራዊት ግብጺ 16 ካብኣቶም ሽበራውያን ከም ዝተቐትሉ ተገሊጾም። ኣብቲ ኣጋጣሚ ብርክት ዝበሉ ካብቶም ሽበራውያን ከም እተማረኹን ኣብ ልዕሊኦም ንዋታዊ ክሳራ ከም ዝወረደሉን እቶም ኣዘዝቲ ሰራዊት ብተወሳኺ ሓቢሮም። ብመሰረት ጸብጻባት ሰራዊት ግብጺ ኣብ ዝሓለፈ ወርሒ ለካቲት ኣብ ዞባ ሲናይ ስርሒት ድሕሪ ምጅማሩ ልዕሊ 70 ሽበራውያን ከም እተቐትሉን ዓሰርታት ካልኦት ኣብ ትሕቲ ቀይዲ ከም ዝኣተዉን ጸብጻባት ይጠቕሱ። መንግስቲ ግብጺ ኣብ ዞባ ሲናይ ካብ ስግኣት ሽበራውያን ናጻ ክሳብ ዝኸውን ነቲ ስርሒት ክቕጽል ምዃኑ እዩ ዝገልጽ ዘሎ። እቶም ሽበራውያን ቀንዲ ጸጥታዊ ስግኣት ግብጺ ብሓፈሻ ዞባ ሲናይ ድማ ብፍላይ ኮይኖም ምህላዎም ይግለጽ። ቱርኪ ኣብ ሰሜናዊ ምዕራብ ሶርያ ኣብ ዝርከብ ዞባ ዓፍሪን ኣንጻር ምልሻታት ኩርድ ተካይዶ ዘላ ወታደራዊ ወፍሪ ምምዝባል ኣሽሓት ነበርቲ ኣኸቲሉ ከም ዘሎ ተቓሊሑ። ሮይተርስ ብ11 መጋቢት ኣብ ዝዘርግሖ ስእላዊ ዜናዊ ጸብጻብ፣ ቱርኪ ነቶም ከም ሽበራውያን እትገልጾም ምልሻታት ኩርድ ካብ ወሰናስን ደቡባዊ ዶባታ ጸሪጋ ንምውጻእ ካብ ምጅማር ናይዚ ዓመት ኣትሒዛ ኣብ መሬት ሶርያ ተካይዶ ዘላ ወታደራዊ ወፍሪ ብዝለዓለ መልክዑ ክትቕጽሎ ብምህላዋ፣ ብገስጋስ ሰራዊት ቱርኪ ንህይወቶም ዝሰግኡ ኣሽሓት ሰላማውያን ግዳያት ምምዝባል ኮይኖም ከም ዘለዉ ሓቢሩ። ኣብ ዝሓለፈ ወርሒ ለካቲት ኣብ ጎኒ ሰራዊት መንግስቲ ሶርያ ኮይኖም ክቃለሱ ዝጸንሑ ምልሻታት ኣብ ጎኒ ኩርዳውያን ምልሻታት ብምዃን ኣንጻር ቱርኪ ንምቅላስ ናብ ዞባ ዓፍሪን እኳ እንተኣተዉ፣ ንገስጋስ ቱርኪ ግን ክዓግትዎ ከም ዘይከኣሉ እዩ ዝግለጽ። ኩርዳውያን ምልሻታት ብዘይካ ዞባ ዓፍሪን ኣብ ምብራቓዊ ወሰናስን ዶባት ቱርኪ እውን ብሓገዝ ኣሜሪካ ካብ ዳዕሽ ዝመንዝዖ ወሲኽካ ሰፊሕ ከባቢታት ከም እተቖጻጸሩ እዩ ዝፍለጥ። መንግስቲ ሶርያ፣ ቱርኪ ኣብ ውሽጢ መሬቱ ተካይዶ ዘላ ቀጥታዊ ወተሃደራዊ ወፍሪ ከም ጥሕሰት ልኡላውነት ከም እትቖጽሮ ብምግላጽ ከቋርጽ እዩ ብተደጋጋሚ ክጽውዕ ጸኒሑ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ሃገሩ ኣብ ሶርያ ኣንጻር ሽበራ ኣብ እተካይዶ ዘላ ቃልሲ ኣባሉ ዝኾነት ኪዳን ሰሜን ኣትላንቲክ ማለት ኔቶ ሓገዙ ይነፍገላ ከም ዘሎ ብ11 መጋቢት ወቒሱ። ፕሬዚደንት ኤርዶጋን ኣብ መግለጺኡ ቱርኪ ከም ኣባል ኪዳን ሰሜን ኣትላንቲክ ኔቶ መጠን ኣንጻር ሽበራ ኣብ እተካይዶ ዘላ ቃልሲ ካብቲ ኪዳንን ኣባላቱን ሓገዝ ክብርከተላ እኳ ዝግባእ እንተኾነ ኔቶ ግን ኢዱ ኣጣሚሩ ይዕዘብ ከም ዘሎ ከሲሱ። ፕሬዚደንት ኤርዶጋን ወሲኹ ሰራዊት ሃገሩ ኣንጻር ሽበራውያን ሓይልታት ዘካይዶ ዘሎ ቃልሲ ብዝለዓለ መልክዑ ከም ዝቕጽሎ ብምንጻር ኔቶ ንቱርኪ ከም ኣባሉ መጠን ደገፍ ከበርክተላ ኣብቲ ኣንጻር ሽበራ ተካይዶ ዘላ ቃልሲ ድማ ኣብ ጎና ክስለፍ ከም ዝግባእ ኣተሓሳሲቡ። ሃገራት ምዕራብ ህላወን ኣብ ሶርያ ንምርግጋጽ ዘየለ ምኽንያታት ይፈጥራ ከም ዘለዋ ሩስያ ወቒሳ። እተን ሃገራት መንግስቲ ሶርያ መጥቃዕቲ ቀመማዊ ጋዛት ከም ዘካየደ ብምውቃስ ዝገብሮ ዘሎ ዘመተ ሕቡእ ኣጀንዳታተን ንምውሓስ ዝዓለመ ምዃኑ ፕሬዚደንት ቭላድሚር ፑቲን ብ10 መጋቢት ኣብ ዝሃቦ መግለጺ ኣረዲኡ። መንግስቲ ሶርያ ኣብ ዕጥቁ ዝነበረ ቀመማዊ ጋዝ ኣብ 2013 ብዝኣተዎ ውዕል ሙሉእ ብሙሉእ ከም ዘዕነወ ዝሓበረ ፕሬዚደንት ፑቲን፣ እቲ መንግስቲ ሶርያ ተኻይዱ ዝበሃል ዘሎ መጥቃዕቲ ብነጻ መርማሪ ጉጅለ ክጻረ ደጊሙ ጸዊዑ። እቲ መጥቃዕቲ ሃገራት ምዕራብ ብዝድግፍኦም ዕጡቓት ጉጅለታት ተኻይዱ ክኸውን ከም ዝኽእል እትእምት ሩስያ፣ ኣቐዲማ እውን ብነጻ መርማሪ ጉጅለ ክጻረያ ጻውዒት ከተቕርብ ጸኒሓ። እዚ ከምዚ ኢሉ እንከሎ፣ መንግስቲ ሰራዊት ሶርያ ኣብ ብምብራቓዊ ቁጣ ዝፍለጥ ከባቢታት ከተማ ደማስቆ ኣብ ዝካየድ ዘሎ ውግእ ኣንጻር ዕጡቓት ጉጅለታት ላዕለዋይ ኢድ ሒዙ ከም ዘሎ ማዕከናት ዜና የቃልሓ ኣለዋ። ሩስያ ብ11 መጋቢት ዕዉት ፈተና ሓድሽ ዘማዕበለቶ ልዕሊ ፍጥነት ድምፂ ዝውንጨፍ ሚሳይል ኣካይዳ። እቲ ዝተረቐቐ ሚሳይል ካብ ወተሃደራዊት ነፋሪት እናተወንጨፈ ዘርኢ ስእሊ ዝዘርግሐ ሚኒስትሪ ምክልኻል ሩስያ ዝተመደበሉ ዕላማ ብልዑል ብቕዓት ከም ዝወቕዐ ኣፍሊጡ። እቲ ሚሳይል ኣካል ናይቲ ፕሬዚደንት ሩስያ ቭላድሚር ፑቲን ኣብ ዝሓለፈ ቅንያት ኣብ ዘስምዖ መደረ ሃገሩ ምምዕባል ልዑል ብቕዓት ዘለዎ ዝተረቐቐ ኣፅዋር ክትቅጽሎ ምዃና ዝገልጸሉ ምዃኑ ተሓቢሩ። ፕሬዚደንት ፑቲን ኣብ ምጅማር ናይዚ ወርሒ መጋቢት ኣብ ዘስምዖ መደረ ሃገሩ ኣማዕቢላቶ ከም ዘላን ኣብ ወጻኢ እተማዕብሎን ዝተረቐቐ ኣፅዋር ብምግላጽ ወታደራዊ ዓቕማ ተዳራጊ ከም ዘይብሉ ምሕባሩ ይዝከር። ሩስያ እትውንኖ ናይ ነዊሕ ርሕቀት ሚሳይል ኣብቲ ኣብ ሶርያ ተካይዶ ዘላ ወታደራዊ ወፍሪ ዓቕሙ ከም ዘመስከረ ክኢላታት ናይቲ ዓውዲ ይገልጹ። ህንድን ፈረንሳን ኣብ ንግዲ ምክልኻልን ጸጥታን ዘተኮረ ስምምዓት ከቲመን። ኣብ ህንዲ ናይ ኣርባዕተ መዓልታት ናይ ስራሕ ምብጻሕ ዘካየድ ዘሎ ፕሬዚደንት ፈረንሳ ኢማኑኤል ማክሮን ብ10 መጋቢት ምስ ሰበ ስልጣን ህንዲ ኣብ ዘካየዶ ርክብ እቲ ስምምዓት ተኸቲሙ። እቲ ዝተበጽሐ ስምምዓት 16 ቢልዮን ዶላር ከም ዝግመት ክግለጽ እንከሎ፣ ተወሳኺ ውዕላት ክገብራ ከም ዝኽእላ ግምታት ኣሎ። ብዘይካዚ ህንድን ፈረንሳን ኣብ ምክልኻልን ጸጥታን ብሓፈሻ ምቅላስ ግብረ ሽበራ ድማ ብፍላይ ብሓባር ክሰርሓ ኣብቲ ስምምዕ ተሰማሚዐን። ፕሬዚደንት ፈረንሳ ኢማኑኤል ማክሮን ፈረንሳ ንህንዲ ናብ ኤውሮጳ ናይ ንግዲ ባብ ክትከውን ዘለዎ ድሌት ብምግላጽ እቶም ስምምዓት ኣብ ቀረባ መጻኢ ክትግበሩ ምዃኖም ገሊጹ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዝሃቦ ጋዜጣዊ መግለጺ ኣብ መንጎ ክልቲአን ሃገራት ሰፊሕ ናይ ወፍሪ ዕድላት ክፍጠር ምዃኑ ሓቢሩ። ብሪጣንያ ንስዑድ ዓረብ 48 ነፈርቲ ውግእ ክትሸጠላ ከም ዝተረዳደአት ተሓቢራ። እቲ ቢልዮናት ዶላራት ዝግመት ስምምዕ ኣብ ቀረባ መጻኢ ብዝምልከቶም ሰብ መዚ ናይተን ሃገራት ክኽተም ምዃኑ ማዕከናት ዜና ንሰብ መዚ ብሪጣንያ ምጥቃስ ኣቃሊሐን። እቲ ስምምዕ ወተሃደራዊ ዓቕሚ ስዑድያ ከደንፍዕን ዝምድና ክልቲአን ሃገራት ከማዕብልን ከም ዝኽእል ብኣግኡ ተገሚቱ ኣሎ። ብሪጣንያን ስዑድ ዓረብን ዘካይዶ ንግዳዊ ምልውዋጥ ክሳብ 2030 ናብ 65 ቢልዮን ዶላር ክብ ከብልኦ ከም ተሰማምዓ ዘመልከቱ ጸብጻባት ዝዓበየ ክፋል ናይቲ ባጀት ኣብ ምክልኻልን ጸጥታን ከም ዝውዕል የረድኡ። ወራሲ ዓራት ንግስነት ስዑድ ዓረብ መሓመድ ቢን ሳልማን ኣብ ዝሓለፈ ሰሙን ኣብ ብሪጣንያ ምብጻሕ ኣብ ዝፈጸመሉ ምስ ቀዳማይ ሚኒስተር ተሬዛ ሜይን ካልኦት ላዕለዎት ሰበ ስልጣንን ብምርኻብ ሃገሩ ኣብ ብሪጣንያ ናይ ቢልዮናት ዶላራት ወፍሪ ክትገብር ምዃና ምግላጹ ይፍለጥ። ቻይና ብውሽጣዊ ዓቕማ ዘማዕበለቶ ብደረጃ ዓለም ምስ ዝቐልጠፉ ባቡራት ዝዳረግ ባቡር ምድሪ ንፈተና ኣቕሪባ። እዚ 16 ባጎኒታትን 415 ሜትሮ ቁመትን ዘለዎ ዘመናዊ ባቡር ኣብ ሰዓት 350 ኪሎ ሜተር ከም ዝሕንበብ ተፈሊጡ። እዚ 1100 ሰባት ክጽዕን ዝኽእልን ብ10 መጋቢት ዕዉት ፈተነ ዝተኻየደሉን ባቡር ብተዛማዲ ውሑድ ጸዓት ስለ ዝሃልኽ ኣገዳስነቱ ልዑል ምዃኑ ሰብ መዚ ቻይና ሓቢሮም። ቻይና ፈጣናት ባቡራት ዝጓዓዛሉ ዝነውሐ መስመሩን ከም እትውንን ይግለጽ። ዝኸበርኩም ተዓዘብቲ፣ ዜና ኣብ ዝፍጸም ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታድዩም ኣስመራ ብክልተ ጸወታት ቀጺሉ ነይሩ። ፈለማ ናብ ሜዳ ዝወረዳ ክለባት ኣዱሊስን ኣልታሕሪርን እየን ነይረን። ናይ ቅድሚ ዕረፍቲ ኣብ ዝነበረ ጸወታ ክልቲአን ክለባት ተመጣጣኒ ዝኾነ ጸወታ ብምንጽብራቕን ተጻዊተን። ኣብ መበል 44 ደቂቕ ኣዱሊስ ካብ ኣማኑኤል ደምሴ ብዘመዝግባ ሸቶ ኣዱሊስ 1-0 መሪሓ ንዕረፍቲ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ብዙሕ ዕድላት እኳ ተረኸበት ክትጥቀመሉ ይከኣለትን። ኣማኑኤል ከኣ ንዓወት ክለቡ እተራጉድ ካልእቲ ሸቶ ኣብ 90 ደቂቕ ብምምዝጋቡ ከኣ ጸወታ ብዓወት ኣዱሊስ 2-0 ተዛዚሙ። ስዒበን ናብ ሜዳ ዝወረዳ ክለባት ቀይሕ ባሕርን ኣስመራ ቢራን ነይረን። ናይዘን ክልተ ክለባት ጸወታ ካብ ናይ ቀዳማይ ጸወታ ብኩሉ መዳዩ ዝዝሓለ ኮይኑ ይቐሪቡ። ቀይሕ ባሕሪ ኣብ መበል 13 ደቂቕ ካብ ሻም ፍስሃየ ብዝረኸበታ ሸቶ ከኣ 1-0 ክትምርሕ ጀሚራ። እንደገና እውን ሻም ኣብ መበል 20 ደቂቕ ንክለቡ ካልእቲ ሸቶ ብምምዝጋቡ ቀይሕ ባሕሪ 2-0 መሪሓ ንዕረፍቲ ተወፂኣ። ድሕሪ ዕረፍቲ እንተኾነ ቢራ ንጸወታ ክዕብልልዎ ጀሚሮም፣ እንተኾነ ሸቶ ከመዝግቡ ግና ተሸጊሮም እዮም። ኣብ መበል 62 ደቂቕ ቀይሕ ባሕሪ ካብ ናትናኤል ሰመረ ሸቶ ብምርካባ ግን እቲ ጸወታ ብዓወት ቀይሕ ባሕሪ 3-0 ድማ ክዛዘም ተገዲዱ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ ናትናኤል ብርሃነ ክሳተፎ ዝቐነየ ፓሪስ ኒስ ትማሊ ብዝተኻየደ ናይ ሻምናይ መድረኽ ውድድር መጋረጅኡ ዓጽዩ። ነዚ ብUCI ናይ ክልተ ነጥቢ ሓይሊ ፈረስ ዘለዎን መበል 76 ግዜኡ ድማ ዝተኻየደ ውድድር ብሓፈሻ ዝተኻየደ ሸሞንተ መድረኻት ስጳኛዊ ማርኮ ሶለር ናይ ክለብ ሙቪስታር ብውህሉል 30 ሰዓትን 22 ደቂቕን 41 ካልኢትን ግዜ ተሓጊዙ ንናይ ግዜ ማልያ ናይዚ ውድድር ንሓላሉ ኣብ ዝባኑ መሊስዋ ኣሎ። ኣብዛ ማልያ ድማ ኤርትራዊ ናትናኤል ብርሃነ ካብ ዝነበሮ 37 ተርታ 3 ነጥቢ ንላዕሊ ደይቡ ንውድድሩ ፈጺሙ። ንናይ ነጥቢ ትወሃብ ማልያ ቤልጂማዊ ተቐዳዳማይ ክለብ ሎቶ ሶዳል ቲም ዊላንስ ብ37 ነጥቢ ተሓጊዙ ዕዉት ናይዚ ውድድር ብምዃን ድማ ደሚቑ። ንናይ መንእስያት ትወሃብ ማልያ ስጳኛዊ ማርክ ሶለር ደጊሙ ተዓዊቱላ እዩ። ቤልጂማዊ ተቐዳዳማይ ክለብ ሎቶ ሶዳል ቶማስ ዲገንት ብ69 ነጥቢ ተሓጊዙ ድማ ኣንበሳ ዓቐብ ናይ ፓሪስ ኒስ ዝብል ስያመ ሒዙ። ብጋንታ ደረጃ 91 ሰዓትን 31 ደቂቕን ባዶ ሸውዓተ ካልኢትን ግዜ ዝኣከበት ክለብ ባሕሬን መሪዳ ቀዳሚት ኮይና ንውድድራ ክትዛዝም እንከላ፣ ቲም ዳይሜንሽን ዳታ ድማ ካብ 18 ናብ 16 ክብ ኢላ። ኣብዚ ትማሊ ኣብ ከተማ ኒስ ዝተኻየደ ናይ 110 ኪሎ ሜትር ዝሸፈነ ተዛዛሚት መድረኽ፣ ስጳኛዊ ተቐዳዳማይ ክለብ ቲም ስካይ ዴቪድ ዲ ላ ክሩዝ ነታ ኣብ ሰዓት 38.13 ኪሎ ሜትር እናረገጹ ኣብ መፈጸምታ ዘብጽሕዎ ውድድር ብ2 ሰዓትን 53 ደቂቕን ባዶ ሽዱሽተ ካልኢትን ቀዳማይ ኮይኑ ክዕወተሉ እንከሎ፣ ናትናኤል ብርሃነ ድማ ናይ 47 ደረጃ ሒዙ ውድድሩ ዛዚሙ ነይሩ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።